በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ብጥብዓትን ብዓንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ፍታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ኣብ ዝሓለፈ ኣገልግሎትና ጸሎት ሳድሳይ ሰዓት ቀዳማይ ክፋል ርኢና ሎሚ ከዓ ከም ፈቃድ እግዚአብሔር ናይ ሳድሳይ ሰዓት ጸሎት ካልኣይ ክፋል ክንርኢና። ስለዚ ህዝበ እግዚአብሔር ንዓይ ንጉባኤ ዝኸውን ንበረኸት ዝኸውን ንድሕነት ዝኸውን ንንስሓ ዝኸውን ንሞገስ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጦጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። እዚ ጸሎት ሰዓታት ወይ ኣግብያ ዝብል ቅድስት ቤተ ክርስቲያንና ክትሰርዖ ከላ ካብ መዝሙር ዳዊት 119 ኣብ ቁፅሪ 164 ስለ ጽድቂ ፍርድኻ ኣብ መዓልቲ 7 ሰዕ ኣመስግነካ ኣለኹ እዩ። ስለዚ ነዚ 7 ግዜ መዓልቲ ዝብል ቅድስት ቤተ ክርስቲያን ኣበየናይ ሰዓትን ንምንታይ ዕላማ ከም ዝሰራዓቶን ኣብ ዝሓለፈ ግዜና ርኢናዮ ነርና። እዚ ናይ ሎም ሳድሻይ ሰዓት ጸሎት ኣብቲ መጽሓፍ ጸሎት ተሰፊሩ ከም ዘሎ ኣብዛ ሰዓት እዚኣ ጎይታና ኢየሱስ ክርስቶስ ኢዱን እግሩን ተሸንኪሩ ዝተሰቕለላን ሓሞት ምስ ከርበ ዝተዓመላ ሰዓት እያ። ከምኡውን እታ ኣብ የማኑ ዝተሰቕለ ሰራቂ ኣብ መንግስቱ ንኽዝክሮ ዝሓተተላን ትምኒት ልቡ ዝተዋህበላን እያ። ነዚ እናዘከርና ኢና እቲ ጸሎት ነካይዶ። ስለዚ ቅድስት ቤተ ክርስቲያን ካብቲ ነስተንትኖ ዝሃብ ኣቐሚጣቶ ዘላ ኣብዚ ሰዓት ዝጸሎት ኦ ዘተቆኖከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሪ እችት ከመ ትስዓር ቀነቶ ሞት። ኣብዘን ሰለስተ ዝኾነ ሓረጋት መንነት ናይ ጎይታ ኢየሱስ ክርስቶስ ኣበይ ከም ተሰቕለ ንምንታይ ከም ዝተሰቕለ ስቕለቱ ብስቕለቱ ዝረኸብናዮ ጸጋ ይገልጽ ማለት እዩ። ልክዕ ከምቲ ስርዓት ናይ ቅድስት ቤተ ክርስቲያን ኦ ዘተቀኖከ ኢየሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባርየ እኪት ከመ ትስዓር ቀኖተ ሞት ስብሃት ለከ ስብሃተ ነግህ ስብሃተ ሰርክ ጸሎተ ሰርክ ስብሃተ ነግህ ዘብሎ ኩሉ እቲ ጸሎት ስብሃት ለከ ምስጋና ንዓኻ ይግባእ፣ ክብሪ ንዓኻ ይግባእ፣ ኣምልኾ ንዓኻ ይግባእ፣ ውዳሴ ንዓኻ ይግባእ፣ ስግደት ንዓኻ ይግባእ። ለከ ሃይሊ ክብሪ ወስብሃት ስብሃት ለከ ኢሉ ስለ ዝውድእ ስብሃተ ነግህ ጸሎተ ሰርክ ተባሂሉ ይጽዋዕ። ኦ ዘተቆኖከ ኢየሱስ ጻድቅ ማእከለ ክልኤ ፈያት ኣብ መንጎ ክልተ ጎሓሉ ዝተሰቐልካ ኢየሱስ ጻድቅ ኣምልኾ ንዓኻ ይግባእ። እንዘ ኢትከውን አንተ ገባሪ እችት ገበን ከይተረኽበካ በደል ከይተረኽበካ። ምክንያቱ ብመስቀል ዝስቀሉ እቶም ዝለዓለ ገበን ዝፈጸሙ ገበን ከም ዝፈጸሙ ከዓ ኣብ ቤት ፍርዲ ቀሪቦም ብመርትዖ ብጭብቲ ዝተረትዑ እዮም ዝስቀልዎ እዩ። እንዘ ኢትከውን አንተ ገባሪ እችት በደል ከይተረኽበካ ኣነ በደል ኣይረኸብኩሉን መርሚረዮ ኢሉ ጲላጦስ ከይተረፈ ዝመስከረሉ እቲ ቀንዲ ዕላማ ምስ ቃሉ ግን እንታይ ዝብል ከመ ትስዓር ቀነቶ ሞት ነቲ ናይ ሞት ሓይሊ ናይ ሞት ብልሒ ምእንቲ ክትስዕር ንዓና ከዓ በረኸት ንኽትከውን ኢሉ ነቲ ዝተገብረልና ውዕለት ይነግር። ስለዚ
أبز حلفة قدامي كفالنا زستنتنايو إيدون أجرون تشنكيروز تسقل الله حموت مسكربز تعمل الله تابي مانوس تسقل السراغي أمانجستون خذكرو زحاتة الله تمنت لبز تواهبولون يا زين أبز حلفة جزية زستنتنايوني لو مخن فقاد إجزابير نريو حاموشاي أمدرن سماياتن زتفسو متأمرات قويتانا يسوس كريستوس زتزاربهم أمسكال زتزاربهم قالات أسرها تمسكال موسى نفسات كابسيول في السامية تسفى دحنات سب تذكرن اكزيو بوست منقستك نزيان كنرينا كان فقاد اكزابير أبز حلفة قزينا أب بأنت يسوس كريستوس وبأنت دنجل مصورو أبز بلارستنا نتوم أمسكال كوينوز تزاربومن قاب جزية سقلز تفسو متأمراتن بسفيح رينا نيرنا لوم خا كمرستي يحصر بالنا تنكفى بالنا يمكن حل فينا مالتي أبز ساعات زي نسألت كنتس كلنا بصراحة يكون عم جدي نزوع لا تزخن ذكر كلنا عم مدرن سماياتن تفسو متأمرات قويتاك سقال كله لك عشد فرق معالتي مستسقله زتفسو متأمراتي زوم تأمرات زياتهم نتاريخ زي كونس الساتهم بمفصامهم ويتاب مسكالو ساتهم تفصيمهم نساتهم بمفصامهم نعنا زهوة تقمي نعنا زهوة تمرتي نعنا زهوة ترقم نخنفلت فليتنا خا نخنتكمل لي قدس بيت كريستيان سريعته وانجيلاوي ماتيوس معرف سران شوعتن كاب 50 حدن كساب 50 كلتن صحيفه خمزلو إنه مهجرجا بيت مقدس قبل عليك ساب تحتي أبكل تترتره مدري أنكت كتت أخاوح دماته جدو مقابرات وانتخفتو بصحات دك إسهم زنبورو سقا قدسان تنسؤول كبري نزخر سميخون مهجرجا بيت مقدس قبل عليك ساب تحتي أبكل تترتره نموسي أبدبترا أوريد مهجرجا قبر كبلو خلو اتمهجرجا نمنتايز وكيل نيرو نتا أمونغو إغزابيرن أمونغو سبن زنبرة ناي حاتيات ناي مرقم مندق أب تنبيت إسياس معرف سوسان شعتن نعاقاتكم نعملاكم نامونغوهم كوينو زفاليكم نخيت الراخو بز قبراكم سي حاتياتكم ينبر يأداو نمردا أعينتو نمرأي أأزانو نمسمع عيدنقوني إغزابير قنا نعاقاتكم نعملاكم زفلكلاكم زلو اتي حاتياتكم يو تمرقم يو سلازي انه مغارجا بيت مقدس كابل علي كساب لعلي كساب تحت ابكلتا تترترخ بالكله حواريا قدس باولوس ابي افيسون معراف كلته كاب عسبت حدا جميرون تايلولو ونسات لنا عرفات الصدق زمايكل وقبر سلامه بمسكلو نتا امونغوز نبره ناي جيد ناي صل مندق افريسوها نخلهم نروحقات النقرباهم حدا جبره مسؤخا تعارقنا تعارقناني سلازي اتمغارجا بيت مقدس مقدادو ازي ترجم اتمرجم بدم يس كريستوس بسقلت يس كريستوس حساب النحوارون تفلالي الناس نبره افريسو حدا مسؤ خمس جبرنا مدري انقطقطه تخاوح دماته يجدو مقابرات وانتخفتو بزو حد قسم زنبرو سغا قدوسان تنسوئ كبرن زخر سميخون ترى تنساي ايكونن بتنساي كريستوس ترخبه تنسايو بزو حد دقيسوم زنبورو سغا قدوسان كلهم موتان ايبلن دقيسوم زنبورو سغا قدوسان سلازي تنساي كاموت تنساي كامرغم تنساي كاب موت سغا تنساي نفسي انذكرلو ساعاتي بزو حد دقيسوم زنبورو سغا قدوسان تنسؤوي اذا تنساي زي هندبت زمص زيكونس قدم 700 عام تخون نبي إسياس ودع أموز أبتنبيثو دقت تقوسو يوز تسفى نيروم نبياتون عبد إسياس سران شريشن قزر عسر الشعاتة موتانكا هيوان كوخنو ريساتاتي كتنسو يوم أولخا أول برهانيو مدرون نموتات كتوصوم يامو أتما بحمد تنبرو نقحون عليل بلون كبري نزخ رسميهون جنا أمرجم جنا أموت سجا أموت نفسي إنها لو خلوا تتسفى سلز تجلس تسفى تنسى مخنياتو أبولي كنا بحديث كده إتانا يمود أتا تسفى
تنسائي آمالت سلازي موتان كا هياوان كخنو مسبلة ريساتاتي كتنسيوم أولخا أول برهانيو مدرون نموتان كتوزوم يامو أتما بحمد تنبرو نقحون علل بلوني اتشاري شاي نتب النريو كابتان اي بابهي مغزلتا سلز جمركيه لومي ناي كابزناي لومي كالايتي عمالتيو كابت زحالفه قصلو خلنا ግን شاري شاي مالتيو ጎይታ ዝተዛረቦም ቃላቲን ቅድስት ቤተ ክርስቲያን አጽርሃ ተመስቀል ተብሎም መለኮታዊ ቃላት ዮመ አብዝ ሐለፈ ጊዜና ርኢናዮም ሎሚ ሓንቲ ርኢና ክንሐልፍ ኢና ኣብ ዮሐንስ 19:30 ጎይታ ኢየሱስ ከአነት መጽእ ዝመልአ ምስተዓመ ተፈጸመ በለ ርእሱ አድነነ ነፍሱን ወጸት ይሁ ተፈጸመ እቲ ዝተዋህበ ተስፋ ዘርእታ ሰበይቲ ርእስ ተመን ክጭፍልቕ ተባሂሉ ካብ ገነት ክወፁ ከለው ዝተዋህቦም ተስፋ ተፈጸመ ስለዚህ ዝፍርቅ መዓልቲ ጎይታ ምስ ቃሉ ነቲ ነቢያት ክጽበይዎ ዝጸንሑ ቅዱሳን ክጽበይዎ ዝጸንሑ ድሕነት ዝተዋህበ ተስፋ ተፈጸመ ጎይታ ተሰቕለ ርእሱ አድነነ ነፍሱ ከዓ ወጸት ስለዚህ ተፈጸመ ተስፋ አበው በማርያም ድንግል ወበቀራኒዮ ተተክለ መድኃኒት መስቀል እቲ ዝተዋህበ ተስፋ ዘርእተ ሰባይት ዝተባህለ በቲ ካብ ኣዴና ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ምስ መለኮቱ ኣዋሂዱ ኣብ መስቀል ዝተሰቕሎ ስቕለት ኩሉ ዕዳ መርገም ጠፍአ ተስፋ ተፈጸመ ድሕነት ተፈጸመ ሻውዓይ ንሪኦ ምውፃእ ነፍሳት ካብ ሲኦል حواري قدس بيتروس أب قصري 3 قصر معرف 3 قصر 10 شمونتن 10 تشعتن كريستوس دما ناب أملاخ من انتقا قربان نايلو نسو تصادق سلطم عمزدي حنساب سلاحاتيات موتي او زتو قنوك إيسوس صادق ما يكلك الإفيات كل كله اتصادق سلطم عمزدي حنساب سلاحاتيات موتي بسقا موته بمنفس جنا هياو كنا بقو خيدو دما نتوم عبيت مع سرت نبورو منافستي دحنت سبخلهم ጎይታ ተሰቂሉ ትንቢት ተፈጺሙ ስለዚህ ጎይታ በመስቀሉ ትንቢት በመፈጸሙ እንታይ ወፂ ብድሕሪኡ እንታይና ረቢሕና ነህና እንታይዮም ረቢሖም እቶም ንኣምላኽ ዝጽበይዎ ነቶም ኣብ ማእሰርቲ ዝነበሩ ከዓ ድሕነት ሰበኸሎም ጎይታ ኣብ መስቀል ምስተሰቕለ ነፍሱ ካብ ስጉኡ ምስተፈልየት መለኮት ዝተዋህዶ ነፍሲ ንሲኦል ወሪዱ ንነፍሳት ድሕነት ክህብ ከሎ መለኮት ዝተዋህዶ ስጋ ከዓ ኣብ መስቀል ጠልጠል ኢሉ ነበረ ክሳብ ጲላጦስ ክሳብ ዮሴፍ ንጲላጦስ ሓቲቱ ፈቃድ ረኺቡ ክሳብ ዘውርዶ ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ ነፍሳት መናፍስቲ ድሕነት ሰበኸሎም ስለዚህ ምውፃእ ነፍሳት ካብ ሲኦል ማለት በመስቀል እንታይ ኮይኑ ሓርነት ነፍሲ ሓርነት ስጋ ተረኺቡ ማለት ሻሙናይ ፍጻሜ ድሕነት ሰብ እዚ ፍጻሜ እዚ እንታይ ፍጻሜ ተፈጺሙ حواري قدس باولوس ناب إبراويا ناب صحفو ملأخته معراف كلته قصري 14-16 بأرسي بحق نزار أبراهام على العلومبر نملأخت سيال علوم نمو اتهم ولود بدمن سجان كابز حبرس بموتو نتحايل موت عبيدو زحزم انت سعر نسون ديابلوسي نتم بفرحات موت بزلو زمنهم ببارنت تحيزهم زنوبرو كلاتهم حرام انت خوصهم يلو نسون بؤو حبروم كبرين زخر سميهون ويتا هياو كل زخيليو كي تورد كي توارد كي تسقل كي موتا بقالو بحنت قال كدحنا الناس خيليو جن حكنيا فرادي سلازخنا بسفركم لو مسفرت سفركمي بتسفردكم وفردك فردكم سلازبل ديابلوس ابسغا كيس تسويرو كي تفلت نبوتاتنا دامن يوانن سلاز سحتهم غويتا سغا سب لبيسو بتي
ዲያብሎስ ዝሰዓሮ ስጋ ገይሩ አኡ ለቢሱ ብኡ ይስዒርዎ ስለዚ ብሞቱ ነታ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ኢሉ ንሱ እውን ዲያብሎስ እዩ ነታ ሓይሊ ሞት ዝሓዘ ክስዕሮ ብሞቱ ክስዕሮ ኢሉ ንሱ እውን ዲያብሎስ እዩ እዚ ብምግባር ከዓ ነቶም ብፍርሓት ሞት ብዘሎ ዘበኖም ብባርነት ተታሒዞም ዝነበሩ ኩላቶም ሓራም ምእንቲ ከውፅኦም ኢሉ ንሱ እውን ብኡኡ ሓበሮም ስለቃላቱ እግዚአብሔር ተመስገነ ይኹን ታሻዓይ ተዘከረን እግዚኦ በውስተ መንግስትከ ኣብ ቀዳማይ ክፋልና ፈያታይ ዘየማን ተዘከረኒ ኢሉ ከም ተማሕፀነን መልሲ ናይ ምሕፅንትኡ ከዓ ሎሚ ኣብ ገነት ምሳይ ክትህሉ ኢኻ ዝብል ተስፋ ከም ዝተዋህቦ ርኢና ነርና ኢሉ ስለዚ እዚ ተዘከረነ እዚ ካብቶም ምህልላ ናይ ቅድስት ቤተ ክርስቲያን እዝጊዮ መሐረነ ክርስቶስ በእንተ ማርያም መሐረነ ክርስቶስ ቸሪያ ላይሶን ኤሎሄ ተዘከረኒ ዝብሉ ምህልላት ሓደ እዩ ተዘከረነ እግዚኦ በውስተ መንግስትከ ኩሉ ግዜ ኣብ ምህልላ ኩሉ ግዜ ኣብ ጸሎት እንብሎ ቃል እዩ ስለዚ ተዘከረኒ ምስበልና በከመ ተዘከርኮ ለፈያታዊ ዘየማን እንዝሃሎ ከዲበ ዕፀ መስቀል ቅዱስ ኣብ መስቀል ኮለኻ ንፈያታዊ ዘየማን ከም ዝዘከርካዮ ከም ዝተቀበልካዮ ሕጂውን ንዓና ተቀበለና እንታይ ያ ቅድስት ቤተ ክርስቲያን ምስ ፈያታዊ ዘየማናት ተሓሒዛቶ ብሓጢአትና ተስፋ ከይንቆርፅ ምእንቲ ኣብ ሓጢአት ከይንነብር ምእንቲ ስለዚ ኣብ ዝኾነ ይኹን ብንስሓ ብሓቀኛ ንስሓ ናኡ ክንመጽእ ከለና ንስኻ ከምዚ እንዲኻ ከይበለ ዝቅበል እቲ ጥፉእ ወዲ ናብ ኣቦኡ ክምለስ ከሎ ወደይ ጠፊኡ ነይሩ ተረኺቡ መይቱ ነይሩ ከዓ ተንስኡ እሞ ክንሕጎስ ይግባአና ኢሉ ሙሉእ ምሕረት ንዝገብር ጎይታ ኣሚንና ብንስሓ ተንስእና ውሉድ ጻድቅ ውሉድ ብሩኽ ንኽንከውን ያ ቤተ ክርስቲያን ተዘከረነ እግዚኦ በውስተ መንግስትከ ካብቶም 41 ምህልላ ንገብረሎም ተዘከረን በውስተ መንግስትከ ህዝበን ወአንጻህን ማሃቲያትየ ስጋ ከወደምከ እንበለኩነነ ሃበኒ ዝብሉ ካብ ዝግዮ መሐረን ጀሚሮም እቶም ሸውዓተ ጊዜ 41 ኣብ ገዳማት ቶም ናይ ገዳማት ተመክሮ ዘለኩም ኣጸቢዕኩም ትፈልጥዎ ኢኹም ስለዚ ወንጌላዊ ቅዱስ ሉቃስ ኣብ ምዕራፍ 23 ቁጽር 42 ኢየሱስ ከዓ ጎይታ ብመንግስትኻ ምስ መጽእ ተዘከረን ንበሎ እዩ ጎይታ ኢየሱስ ክርስቶስ ከዓ ሎሚ ኣብ ገነት ምሳይ ክትህሉ ኢኻ ክብሪ ንዝኽርስሙ ይኹን ስለዚ እቲ ብምሕረት ሃብታም ዝኾነ ኣምላኽ ስለና ስለ ሓጥኣን ንሕና ሓጥኣን ኮለና ንሕና ጸላእቲ ኮለና ኣብ መስቀል ተሰቂሉ ንህይወት መርገም ኣጥፊኢ ህይወት ስለ ዝሃበና ኣብዚ ሰዓት እዚ ኣብ ዝኾነ ይኹን ሰዓት ኮይና ልክዕ ፍርቂ መዓልቲ ክኸውን ከሎ ኣብዚ ሰዓት እዚ ምእንታይ ኣብ መስቀል ውዒልካ ምእንቲ ኩሉ ዓለም ኣብ መስቀል ውዒልካ ኣብዚ ሰዓት ዝን ተፈጺሙ እዚ ከዓ ንዓና እዚ በረኸት ኣለዎ ኢልና ከነስተንትኖ እዩ ምዝካር ዓብ ነገር እዩ ምክንያቱ ጎይታ ኣይርስዕን እዩ ንዓና ንነርስዕ ነገር ንኸይንርስዕ ዘዘኻኽር እዩ ዘይርስዕ እንተኮይኑ ንምንታይ ኢና ተዘከረኒ ንብሎ ኣብ ባህርያቆስ ኣብ ቅዳሴኡ እንታይ ኢሉሎ ቅዳሴ ማርያም ኣዘክር ድንግል ሃበ መዘክር ዘኢይረስዕ ይብል ወድንግል ናብቲ ዘይርስዕ ዘካሪ ኣዘክር ይብል ዘይርስዕ እንተኮይኑ ዝዝክር እንተኮይኑ ንምንታይ ምዝካር ዘድልዮ ዘሎ ልበ ኣምላኽ ዳዊት ኣብ መዝሙሩ 106 ቁጽሪ 50 ቁጽሪ 45 ጎይታዬ በቲ ንህዝብኻ ዝሃብካዮ ጸጋ ዘከረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስቲ ስርስትኻ እውን ምእንቲ ክኸብርሲ ብምድሓንካ ብፅሓኒ እቲ ናይ መወዳእታ ድሕነት እቲ ናይ መወዳእታ ዘለኣለማዊ ህይወት ከም ክርስቲያን ከም ደቂ ክርስቶስ ከም ሰዓብቲ ክርስቶስ መወዳእታ ንጽበዮ ክብሪ ድሕነት ማለት ከዓ ዘለኣለማዊ ርስቲ ዘለኣለማዊ መንግስቲ ኣምላኽ
أب صرها سيون أب جباء قدسان تفصمان صادقان حبرت نهلاو مالك بثن حزبها ذهب كايو صقا ذكرني እግዚአብሔር ንቅዱሳኑ ንህዝቡ ዝሃቦ ጸጋ ቆጽርካ ዝውዳ አይኮነኒ ምክንያቱ ዮሐንስ ወንጌላዊ ንሕና ከኣ ምልአቱ ጸጋ ኣብ ርእሲ ጸጋ ተቀበልናዮ ስለዚህ ጸጋ ኣብ ርእሲ ጸጋ እንታይ ምዃኑ ዝሓለፈ ግዜ ርኢና ነርና በትነ ህዝብኻ ዝሃብካዮ ጸጋ ዘከረኒ ኢሉ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ደቂ ኣምላኽ ዝሕጎስዎ ኣምላኽ ዝኸብረሉ ሓጎስ ነባሪ ዝኾነ ሓጎስ ኣብ ምድሪ ንበረኸት ኣብ ዝመጽኻ ዘለዓለማዊ ህይወት ዝኾነ ሓጎስ ብምብላዕናን ብምስታይናን ዘይኮነስ ኣስማትና ኣብ ህይወት መጽሓፍ ህይወት ብምጽሓፉ ስርየት ኃጢአት ብምርካብና ኣብ ቅድመ እግዚአብሔር ሞገስ ብምርካብና ንሕጎሶ ብሓጎስ ህዝብኻ ክሕጎስ ኢሉ ምስ ርስትኻውን ምእንቲ ክኸብር ሲሉ ብምድሓንካ ብፅሓኒ ነዚ ርስቲ እዚ ሐዋርያ ቅዱስ ጳውሎስ ኣብ ካልኣይ መልእኽቱ ምዕራፍ 3 ክገልጾ ከሎ ሃዳሳተ ሰማያተ ወሃዳሳተ ምድረ ንሴፎ ዘበውስቴቶን ይሃድር ጽድቂ ኢሉ ንሕና ገና ሓድሽ ሰማይን ምክንያቱ እዚ ምድሪ እዚ ከም ሽምዓ ክበክኽ ከም ትክኽ በንን ኢሉ ስለ ዝገለጸ ኩሉ ሰማያትን ሓይሊ ሰማያትን ጥዋዕዋዕ እንዳበለ ክሓልፍ ምስ በለ ንሕና ገና ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና ስለዚህ ሰማይን ምድርን ጥራይ ዘይኮነ እዛ ብድንኳን ትምሰል ሰብነትና ምድራዊት ሰብነትና ተፈረሰት ውን ኢሉ ኣብ ካልኣይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 5 ቁጥር 1 እዛ ብድንኳን እትምሰል ቤትና ምድራዊት ቤትና ማለት ስጋና እንተፈረሰት ውን ብኢድ ዘይተሃንጸት ሰማያዊ ቤት ኣለህና እሞ ዕራቅና ከይንኸውን ሰማያዊ ክንለብስ ሃረር ንብል ኣለና እዩ ስለዚ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስ ርስትኻ ውን ምእንቲ ክኸብርሲ ብምድሓንካ ብፅሓኒ ብምድሓንካ ዘክረኒ ካብቶም ኣብ ቅድሚ እግዚአብሔር ዝኽሪ ዝረኸቡ ኣብ ቅድሚ እግዚአብሔር ዝተዘከሩ ሓደ ፈያታዊ ዘየማን እዩ ቅድስት ቤተ ክርስቲያን ከዓ ብዙሓት ጻድቃን ብዙሓት ቅዱሳን ብዙሓት ነቢያት ሞገስ ረኺቦም እዮም ንዓና ብዝያዳ ፈያታዊ ዘየማን ምዝካሩ ግን ኣብ ድኸምና ኃጢአትና ተስፋ ከይንቆርጽ እዩ እግዚአብሔር ይዘክረና ዘይርስዕ ዘካሪ እሞ ንኸዘከረና ከዓ ኣብ መዘከር ህይወት ክንጸንሕ እግዚአብሔር ይርዳአና ኣብ ሚልክያስ ምዕራፍ 3 ካብ 6 ክሳብ 18 ዘሎ ሽዑቶም ንእግዚአብሔር ዝፈርሑ ንሓድሕዶም ተዘራረቡ እግዚአብሔር ከዓ ጽምበለ ሰምዐውን ብሕብረት ብዛዕባ ኣብ 6 ሰዓት ኣብ መስቀል ተሰቂሉ ዝኸፈለልና ዋጋ ከነስተንትን ከነመስግን ከንዝምር ከነምልኽ ኮለና ኣነ ኣብ ማእኸልኩም ኣለኹ ኢሉ ክልተ ወይ ሰለስተ ብስመይ ተተኣከቡ እሞ በቲ ትጽልይዎ እንተሓበሩ ኣነ ከዓ ኣብ ማእኸልኩም ኣለኹ ኢሉ እዚ ኪዳን እዚ ተስፋ ስለ ዘለና ከዓ እቶም ንእግዚአብሔር ዝፈርሑ ንሓድሕዶም ተዘራረቡ ኢሉ እግዚአብሔር ከዓ ጽምበለ ሰምዐውን ነቶም ንእግዚአብሔር ዝፈርሑን ንስሙ ከዓ ዝሓስቡን ዝኸውን መጽሓፍ መዘከርታ ከዓ ኣብ ቅድሚኡ ተጻሕፈ እዚ ከዓ እቲ መጽሓፍ ህይወት እዩ ኣብ ቅድሚ እግዚአብሔር ተጻሕፈ እቶም ንእግዚአብሔር ዝፈርሑ ንሓድሕዶም ተዘራረቡ ኢሉ ብዙሓት ናይ እግዚአብሔር ሰባት ንሓድሕዶም ከም ፍቃድ ኣምላኽ ንኽብሪ ኣምላኽ ክዘራረቡ ከለዉ ኣምላኽ ዝመለሰሎምን ኣምላኽ ዝገለጸሎምን ብዙሓት እዮም ኢሉ ስለዚ እቶም ንእግዚአብሔር ዝፈርሑ ንሓድሕዶም ተዘራረቡ እግዚአብሔር ከዓ ሰምዐ ጽን በለ በታ ኣነ ዝገብረላ መዓልቲ ንሳቶም ገንዘበይ ክኾንን እዮም ኣነ ከዓ ከምቲ ወላዲ ንዘገልግሎ ውሉዱ ዝንሕፎ ኣነ ከዓ ክንሕፎም እየ ኢሉ ንስኻትኩም ድማ ከም ብሓደሽ ነቲ ኣብ መንጎ ጻድቕን ረሲእን ኣብ መንጎ እቲ ንኣምላኽ ዝግዝኦን ዘይግዝኦን ዘሎ ፍልልይ ከትርእዩ ኢኹም ስለዚ እዛ 6 ሰዓት ጎይታ ዝተሰቕለሉ ኣብ መንጎ እቲ ንኣምላኽ ዝፈርሕን ንኣምላኽ ዘይፈርሕን
أمونغو تصدق زجبرن حتيات زجبرن أمونغو تزصلن زصدقن أمونغو تزصارفن زمسجنن زلوا في اللي كترؤي يقومي سلازي الشاي ساعات بزحات نجارات زتساتفوا بزحات سبات زتساتفوا بزحات ملاخت زتساتفوا بزح قديات زتفصموا لي سلازي أبزن ذكر عسرت حدا هوارياتن يهودان أمونغو زلوا في اللي كترؤي يقومي أمونغو بيلاتوسن لكان كهناتن أمونغو فريساويانن يوسفن نيقديموسن أمونغو بيلاتوسن سيت بيلاتوسن أمونغو توم نغويتا أمسكال كله زقلو دولو زنبرون زمحصنو زنبرون نزي كله نستنتنلو ساعتن غزيني نسخاتكم دما خم بحدش أمونغو تصادقن رسئن أمونغو تنا أملاخ زغزون نا أملاخ زي غزون زلو مفللاي كترئيو يخوم سلاغالاتو እግዚአብሔር ዝተመስገነ ይሁን ስለዚህ እዚ ኣብዚ ሰዓት እዚ ካብ ዝግበር ጸሎት ህጽረነ ወትረ እግዚኦ ለደቂቀዛት ዳቢር በመስቀልከ መግረር የጸር እምድድቅ እምጋኔ ነቀትር ወእም ኩሉ ዘይመጽእ ግብር ስብሃት ለከይ ዝተገብረልና ውዕለት ምዘከርና ኣብ መስቀል ዝተገብረልና ውዕለት ዘኪርና ብሰዓት እዚ ምሰምለኽና እቲ ብሕሊናና ድልየትና ንምሕፀኑ ቅድስት ቤተ ክርስቲያን ኣቐሚጣቶ ዘላ ህጽረነ ወትረ እግዚኦ ለደቂቀዛት ዳቢር ብዛዕባ ስቕለት ናተዛረብና ብዛዕባ ስቕለት እናምለኽና ተኻፈልቲ ናይ ስቕለት ከይኮና ንኸይንተርፍ ምእንቲ ክንጥቀመሉ ህጽረነ ወትረ እግዚኦ ለደቂቀዛት ዳቢር በመስቀልከ መግረር የጸር እምድድቅ ወእምጋኔ ነቀትር وأم كل زي مس قبر سبحات لك هسرن وترك زيول دشك ذاتي دابير بمسكلك مقرر يسعد امددك وامغانينك اتر وام كل زي وس قبر سبحات لك سلام هللو እግዚአብሔር ዝተመስገነ ይሁን ህጽረነ ወትረ እግዚኦ ለደቂቀዛቲ ዳቢር ማለት ነዛ ጉባኤ እዚኣ ንደቂ ዛ ቤተ ክርስቲያን እዚኣ ዝኾና በቲ ንጸላኢ ዘርዕድ ንጸላኢ زجزء مسكال كاجركا حصرنا قصرنا امددك وامغانين قتر كاب كركرن كاب غانين قترن كاب كله خازمص ግብርን احنا زي نفلطو نسخات تفلطو كاب كله حدغاتات تايغبرنا حلونا بذا ساعات بذا مسكال تذكرك يا ساعات غيرنا نمحصنك كالنامو بحيل مسكالكا بتمغرر صر زونه حيل مسكالكا نعنا ندقخا ندق ذا بيت ክርስቲያን دق ذا امنت حلونا كاب غانين قترن كاب كله احنا زي نفلطو حدغاتاتن حلونا ازخا خم قالو ጸሎት ኣብ ሰማያት ነብር ኣቦና ክምህረና ከሎ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና ስለዚ ኸ ህጽረነ ወትረ እግዚኦ ለደቂቀዛት ዳቢር በመስቀልከ መግረር የጸር እምድድቅ ወእምጋኔነ ቀትር ወእም ኩሉ ዘይመጽእ ግብር ስብሃት ለከ ስለምንታይ ቅድስት ቤተ ክርስቲያን እምጋኔነ ቀትር ትብል ብዛዕባ ቀትር እንታይ ተጻሒፉ ዘሎ ኣብ መዝሙር ዳዊት تسعان حدن قطري شدشة كابت بسلمات زخيد فيرا بقطر دما زبادم حمام هاي كتفرهني هاي كبري نزخر سميهون كابت بسلمات زخيد فيرا حمام سجان حمام نفسن فيرا حتياتن فيرا زموتن كاب كله بسأجا أملاخي سلاز فلتنايو حتيات سلاز فلتنايو زموت نورو مخانو سلاز فلتنايو بخوا مخت نورو زكاة لا يكونن سلاز خايو حواري قدس باولوس آنه نتي زدليو سناي زي كونس نتي زيدليو نگر قبر الله سلاز أوشتي حدا نگر كمزلو
إلو أب قدامي كورنثوس معرف شوعته أنا نتزدلي زي كونس نتزيدولي أزقبر زلقي مخنياتو بزي بقى ولا حنت تقبرو أي تخلني خومين كابت بسألمات زخيد فيرا بقاتر زبادم حمام أي كتفرهني خا سلازي بسألمات زخيد فيرا بقاتر زبادم حمام انتهاي تابير زستوعل أمره هذا الناس لذي كابز كله خلنا قفنا أزيز أولود سرعته قدس بيت خريستيان نزل زخرزي امددك وامغانينك أترو أم كله زي مس قبري هنا تقويتانا يس كريستوس كبري نزخرسو ميخون أبونجيل ماتيوس إسران شديشان كسر بعن هادن أما كراخي تأتوس نقحون سأليون سجا دلوي منفس جنا دخمي مو أفتنا خي تأتوس نقحون سأليون سلازي اندحر كاب صلوت بخيرنا اندحر كاب ملخود بخيرنا نفسنا كل جزء أب حدقة أتيا خمزلا هنياتو تهياو قال هياوي أفتنا خي تأتو نقحون سأليون اندحريلو اندحر صلوت أقوارسنا اندحر صلوت رسيعنا بزخونا يكون مخنيا صلوت اندحر رسيعنا لنا نفسنا محدقة أسرنا تغنتي طلو مالتي زابير زستوعلو أمره هابنا سلازي خي قدس بيت خريستيان فسرن نوتر اغزي ولدچ قزات دابير እንዳበልና በዚህ ሰዓት ከመሕፀን ከንጽሊ ተዘከረናን ተለብመናን ስለዚህ ዝኸበርኩም ህዝበ እግዚአብሔር እተን ዝራእናየን ነጥብታት እንታያነ ክብርን ዝኽረስሙ ይኹን ኣብዚ ሰዓት እዚ ቅድስት ቤተ ክርስቲያን ክንዝክሮ ዘቐመጠቶ ኣብ ምድርን ሰማያትን ዝተፈጸሙ ተኣምራት ጎይታ ዝተዛረቦም ቃል መስቀል መውፃእ ነፍሳት ካብ ሲኦል ፍጻሜ ተስፋ ድሕነት ሰብ ተዘከረኒ እግዚኦ በውስተ መንግስትከ ካብተን ኣብ ሰዓት ዝዘከርናየኒ ብርግጽ ኣብ ሰማያት ዝተፈጸሙ ኣብ ምድሪ ዝተፈጸሙ ኩሎም ሸውዓተ እዮም ኣብ ዝሓለፈ ግዜና ምናልባት ተኸታቲልናዮም ከውን ተስፋ ገብር በእንተ ኢየሱስ ክርስቶስ ወበእንተ ድንግል መጾሮ ኣብ ዝብል ነዞም ሸውዓተ ጽርሐተ መስቀልን እቶም ሸውዓተ ኣብ ሰማያትን ኣብ ምድርን ዝተፈጸሙ ፍጻሜታት ብሰፊሕ ብደቂቕ ርኢናዮም ስለ ዝነበርና ኣብዚ ምድጋሙ ኣገዳሲ ኮይኑ ስለ ዘይተራእየኒ እዩ ትንክፍ ኣቢልናዮም ሓሊፍና ስለዚ እዚ ናይ ቅድስት ቤተ ክርስቲያን ኣገልግሎት ስለምንታይ ኣብ ነፍሲ ወከፍ ሰዓታት ኣብቲ ሰዓታት እንታይ ስለ ዝተፈጸመ እዩ ኣብቲ ሰዓታት እንታይ ኢና ክንዝክር ዘለና ኣብዚ ሰዓታት እዚ ክንጽሊ ከለና ንረኽቦ ጸጋታትን ረብሓታትን እዚ ጸሎት እዚ እንደዘይጸሊና ዝመጽእ ብስጋን ብነፍስን ዝመጽእ ሳዕቤናትን ነዚ ኩሉ ተዘከረና ቅድስት ቤተ ክርስቲያን ስለዚ እቲ ዝተዋህበና ተስፋ ሙሉእን ጽቡቕን ኢሉ ከምኡ ኢሉ ለሐዋርያ ያዕቆብ ጽቡቕን ሙሉእን ውህበት ካብ ላዕሊ ካብቲ ለውጢ ወይ ምምልላስ ጽላሎት ዘይብሉ እዩ ዝመጸና ምስ በለ እንታይ ኢሉ ዘሎ ክብሪ ንዝኽርስሙ ይኹን በኹሪ ፍጥረቱ ምእንቲ ክንከውን ከም ፍቓዱ ብቓል ሓቂ ወለደና መስቀል ክንዝክር ከለና ካልኣይ ግዜ ዝተወለድናሉ መስቀል ክንዝክር ከለና ካልኣይ ግዜ ውሉድ ኣምላኽ ዝኾንናሉ ምክንያቱ እቲ ካልኣይ እቲ ቀዳማይ ከም መልክዑን ከም ምስሉን ዝተፈጥረ ሰብ ምስሉ መልክዕ ምስሉ ስለ ዘጥፍአ ናብቲ ዝነበሮ መሰል ውሉድነት ንኽረክብ ተኮይኑ ጎይታ ክስቀል ኣለዎ እዩ ስለዚ ቅዱስ አትናቴዎስ ኣብ ቅዳሴኡ ሰብ እሰ እንዘ ክቡር ውእቱ እያእመረ ሰብሲ ክቡር ክንሱ ክቡር ምዃኑ ኣይፈለጠን ኣህሰረ ርእሶ ኢሉ ሰብሲ ክቡር ክንሱ ክቡር ምዃኑ ኣይፈለጠን ነፍሱ ኣሕሰረ እዩ ደጊሙ ሰብሰ እንዘ እግዚ ውእቱ እንዘ እግዚ ውእቱ እያእመረ ወአህሰረ ነፍሶ ወቀነይዎ ዘኢኮኑ ኣማልክተ እዩ ሰብሲ ንጉስ ኮይኑ ተፈጢሩ ክበቅዕ ኩን ነጉሰ ኩን ነብየ ኩን ካህነ ኩን መጋብየ ኢሉ እግዚአብሔር ነዚ ማዕርጋ ዝሂቦ ከሎ ሰብሲ ንጉስ ክንሱ ጎይታ ክንሱ ጎይታ ምዃኑ ኣይፈለጠን ኢሉ ስለዚ ባሮት ናይ ባሮት ባርያ ባሮት ንኽገዝዎ ከዓ ፈቃዱ ኮነ ናይ ባሮት ባርያ ኮነ ሰብ እሰ እንዘ ክቡር ውእቱ እንዘ እግዚእ ውእቱ
إيا عمارة وكأنهي وزيكونوا أمالكتي كبرين نزخرسهم يكون سلازي قدس بيت خريستيان سقلت قويتا هنذكر كلنا قويتا استسقللو مرقمنا نذكرنا حجون حاتياتنا نذكرنا أبونا بيك أشي تسفعلم بزعبا نسحا قرم زغوانا تخاتات على الاستي يهبولو بزعبا حاتيات يهبولو واسفيها أبز كلها نذكروا من انتي حاتيات انتايو حاتيات زقبر زبالة كله باري حاتيات أصبح حاتيات كأ موتي إذا مفلاتنا ترايقن أخو لا يكونن أتون كله موداتهم تبالاشهم زحلفوا بزعبة حاتيات سلا زي فلتو بزعبة حاتيات سلا زي مهارو أيكونن أتي نابرا سلا زي نبروي نحنا ها اغزابير مسجن أب مدرخ وصينا بزعبة حاتيات بزعبة صلوت بزعبة مسكال استقبره زتنا تقيسنا نحلف أيكونن كل جزء أقلقلوت زي نهوتنا بقال እግዚአብሔር كنريا نقال እግዚአብሔር كأب هوتنا خمنا تسرارينا نتصبغ زلو صنعنا خنحزو نت እግዚአብሔር زي كورلو أبت منصر زرعنايو أبت منصر قال أملاك زرعنايو እግዚአብሔር زي كورلو بورطنا محنا بنسحنا محنا نخن عليو يو قدس بيت ክርስቲያን تمحصننا موسى قالاتو እግዚአብሔር استمسገነ ይሁን صنيلكم ملأخت قدس بيت ክርስቲያን صنيلكم ስለሰማعكمو أبتقبروا وصلت كل እግዚአብሔር اسمعهم ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን